መጽሓፍ ቅዱስና ያው ከምቲ ኩላትኩም ተጽንዕዎ ዝጸናሕኩም፣ ሓሳብኩም ትህብሉ ዝጸናሕኩም ካብ ሮሜ 14 እዩ ክኸውን። ኣነ ካብ ቁጽሪ 1 ክሳብ 23 ዘሎ ሓሳብ ከጠቓልለ እየ ማለት እዩ። ጎይታ ብነገር ኩሉ ይባረኩም። ከምቲ ዝበልኩኹም ምሳይ ከም ዘለኹም ምልክት እንዳገበርኩምለይ ማለት እዩ። ካብ ቁጽሪ 1 ክሳብ 12 ዘሎ ከንብብ እየ እሞ ሽዑ እቲ መንፈስ ቅዱስ ኣብ ልበይ ዘቐመጦ ሓሳብ ከካፍለኩም እየ ማለት እዩ። እንታይ ይብል? ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩሞ ተቐበልዎ። ኩሉ ምብላዕ ከም እተፈቕደሉ ዝኣምን ኣሎ፣ እቲ ድኹም ግና ሓምሊ እዩ ዝበልዕ። ኣምላኽ ተቐቢልዎ እዩ እሞ፣ እቲ ዝበልዕ ነቲ ዘይበልዕ ኣይንዓቆ፣ እቲ ዘይበልዕ እውን ኣብቲ ዝበልዕ ኣይፍረድ። ንስኻ ኸ ኣብ ጊልያኻ እትፈርድ እንታዋይ ኢኻ? ንሱ ንጎይትኡ እዩ ደው ዝብል ወይስ ዝወድቕ? ግናኸ እግዚኣብሔር ደው ከብሎ ይኽእል እዩ እሞ ደው ክብል እዩ። እቲ ሓደ ነታ ሓንቲ መዓልቲ ካብታ ካልእ ኣብሊጹ ይፈልያ፣ እቲ ሓደ ግና ንኹላተን መዓልትታት ማዕረ ገይሩ እዩ ዝርእየን። ነፍሲ ወከፍ ብሓሳቡ ርዱእ ይኹን። እቲ ነታ መዓልቲ ዝጥንቀቐላ ንጎይታ ኢሉ ይገብሮ፣ እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጎይታ ኢሉ እዩ ዝበልዕ። እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ። እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ፣ ንኣምላኽ ከኣ የመስግኖ። ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ፣ ንርእሱ ዝመውት ከኣ ሓደ እኳ የልቦን። ብህይወት ተነበርና ንጎይታ ኢና ንነብር፣ ወይስ እንተ ሞትና ንጎይታ ኢና ንመውት እሞ፣ ብህይወት እንተ ነበርና ወይስ እንተ ሞትና ናይ ጎይታ ኢና። ስለዚ ኸኣ እዩ ክርስቶስ ጎይታ ምዉታትን ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነን። ኣነ ህያው እየ ይብል እግዚኣብሔር፣ ኩሉ ብርኪ ክሰግደለይ፣ ኩሉ ልሳኑን ንኣምላኽ ከመስግኖ እዩ ዝብል ጽሑፍ እዩ እሞ፣ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ስለምንታይ ደኣ ንስኻ ኣብ ሓውኻ ትፈርድ? ወይስ ንምንታይ ንስኻ ንሓውኻ ትንዕቕ? እምበኣርሲ ነፍሲ ወከፍና በብናይ ርእሱ ንኣምላኽ ጸብጻብ ክህብ እዩ ይብለና፣ ካብ ቁጽሪ 1 ክሳብ 12። ኣብዚ ኣመንቲ ዘበልና ኩላህና ነቶም ካባና ፍልይ ዝበለ ምርዳእ ዘለዎም ወይ ምስ ሓሳብና ዘይሰማምዑ ካልኦት ኣመንቲ ኣሕዋትናን ኣሓትናን ከም ዘለዉ፣ ነቲ ዘለዎም ምርዳእ ክንቅይር ከይፈተና ክንቅበሎም ከም ዘሎና እዩ ዝነግረና ዘሎ። ካልእ ጎይታ ንነፍሲ ወከፍና ከም ዘለናዮ እዩ ተቐቢሉና። ስለዚ ኣብ ንሓድሕድኩም ኣይትፈራረዱ ዝብል መልእኽቲ እዩ ዘመሓላልፈልና ዘሎ። ሃዋርያ ጳውሎስ ነዚ ዝበለሉ ምኽንያት ስለምንታይ እዩ እንድሕር ኢልና፣ ነፍሲ ወከፍ ኣማኒ ኣብ ናይ ዕቤት መስርሕ ስለ ዘሎ እዩ። ኣሜን። ኣብዚ ዘለና ኩላትና ዓቢና ዝወዳእና ሰባት ኣይኮናን። ኣብ ናይ ዕቤት መስርሕ ኢና ዘለና፣ ንዓቢ ኢና ዘለና። ነፍሲ ወከፍና መንፈስ ቅዱስ ኣብ ህይወትና ክሰርሕ፣ ክቐርጸና፣ ናብቲ ንሱ ዝደልዮ መንፈሳዊ ዕቤት ከዕብየና ክንፈቕደሉ ኣለና። ኩላህና ምስዚ ክንፈልጦ ዘለና ነገር እንታይ እዩ? ዋላ ናብ መንፈሳዊ ዕቤት እንተ ዓበና፣ እቲ ዘይምስምማዕ ኩሉ ሳዕ ክህሉ እዩ። ስለዚ ኸኣ እዩ ኣብዚ ሃዋርያ ጳውሎስ ነቲ ኣምላኽ እተቐበሎ ክንቅበሎ ከም ዘሎና፣ እቲ ሓደ ነቲ ሓደ ክፈርድ ከም ዘይብሉ ካብ ቁጽሪ 1 ክሳብ ኣብ 4 ሓሳብ ተዛሪቡ ማለት እዩ። ክብሪ ንሽሙ ይኹን። ቁጽሪ 1 ክጅምር ከሎ እንታይ እዩ ዝብል? ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ተቐበልዎ ይብለና። ኣብዚ ሃዋርያ ጳውሎስ ንመን እዩ ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ክቕበልዎ ዝነግሮም ዘሎ እንድሕር ኢልና፣ ነቶም ብእምነት ብርቱዓት ዝኾንና ሰባት፣ ነቶም ብእምነት ድኹማት ዝኾኑ ሰባት ብናይ ጥርጥር ከይተኸራኸርና ክንቅበሎም ከም ዘለና እዩ። ኣሜን። ብርቱዕ እንድሕር ኮይንካ፣ ናይ ምስካም ክእለት እንድሕር ኣለካ፣ ንስኻ ካብቲ ሓደ ዝዓበየ ፍልጠት እንድሕር ኣለካ፣ ክትጾሮ እዩ ዝነግር ዘሎ። እግዚኣብሔር ስሙ ይባረክ። ኣሜን ዶ? ክትፈርዶ ዘይኮነስ፣ ከምቲ ኣንቶ ዮናታን ሓዊ ዝብሎ ዝነበረ፣ ክንዛረብ ኮለና፣ ሓሳብ ክንህብ ኮለና፣ ክንግስጽ ኮለና፣ ክንመክር ኮለና፣ ብናይ ምቕናዕ መንፈስ ክኸውን ከም ዘለዎ እዩ። ኣሜን ዶ? ካብ ቁጽሪ 2 ክሳብ 4 ከይድና ክነንብብ ኮለና እንታይ ይብል? ኩሉ ምብላዕ ከም እተፈቕደሉ ዝኣምን ኣሎ፣ እቲ ድኹም ግና ሓምሊ እዩ ዝበልዕ። ኣምላኽ ተቐቢልዎ እዩ እሞ፣ እቲ ዝበልዕ ነቲ ዘይበልዕ ኣይንዓቆ፣ እቲ ዘይበልዕ እውን ኣብቲ ዝበልዕ ኣይፍረድ። ንስኻኸ ኣብ ጊልያ ካልእ እትፈርድ እንታዋይ ኢኻ? ንሱ ንጎይትኡ ደው ዝብል ወይስ ዝወድቕ? ግናኸ እግዚኣብሔር ደው ከብሎ ይኽእል እዩ እሞ ደው ክብል እዩ ይብለና። ከምቲ ብላዕሊ ዝበልክዎ፣ እቶም ብእምነት ዝበርታዕና ሰባት ክሳዕ እቶም ብእምነት ድኹማት ዝኾኑ ሰባት ናብቲ ንሕና በጺሕናዮ ዘለና ናይ እምነት ደረጃ ዝበጽሑ ወይ ኣብቲ ንሕና በጺሕናዮ ዘለና ምርዳእ ዝበጽሑ ክንስከሞም፣ ክንድገፎም፣ ከይፈረድናዮም ክንቅበሎም ኣሎና። ምኽንያቱም ነፍሲ ወከፍና ብመስርሕ ናብዚ ሕጂ በጺሕናዮ ዘለና ደረጃ ስለ ዝበጻሕና ማለት እዩ። ኣይኮነን ድዩ? ኩላህና እኮ ናብዚ ሕጂ ዘለና ምርዳእ ዝበጻሕና እኮ ብመስርሕ እዩ። ኩላህና ብመስርሕ ሓሊፍና ኢና ካብ ሓደ ደረጃ ናብ ሓደ ደረጃ እናተሰጋገርና እዚ ሕጂ ሒዝናዮ ዘለና ምርዳእ ሒዝና ዘለና። ስለዚ ነቶም ካልኦት ድማ ልክዕ ከምዚ ናትና ብመስርሕ ክዓብዩ ክንፈቕደሎም ክንክእል ኣለና። ናይ ምስካም፣ ክንስከሞም ዓቕሚ ክህልወና ክኽእል ኣለዎ። ተኽኢልና ናብቲ ንሕና ዝበጻሕናዮ ምርዳእ ወይ ድማ ደረጃ እምነት ክነምጽኦም ንፈትን፣ ተዘይክኢልና ድማ ንሰከሞም። ከምኡ እዩ ዝብለና ዘሎ። እግዚኣብሔር ስሙ ይባረክ። ነፍሲ ወከፍና ክነስተብህሎ ዘሎና ሓደ ነገር እንታይ እዩ? ክንፈርድ ኮለና ንርእስና ብዘይ ምሕረት ኢና ንፈርዳ ዘሎና። ምኽንያቱም ቃል ኣምላኽ ኣብ ማቴዎስ 7 ካብ ቁጽሪ 1 ክሳብ 5 ከይድና ክነንብብ ኮለና ከምዚ ይብል፣ ብዝፈረድኩሞ ፍርዲ ክፍረደኩም እዩ፣ ብዝሰፈርኩምሉ መስፈሪ እውን ክስፈረልኩም እዩ እሞ ካይፍረደኩም ኣይትፍረዱ። ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ከ ኣብ ዓይኒ ሓውኻ ዘሎ በሰር እትርኢ? ወይስ ከ ከመይ ጌርካ ንሓውኻ ኣብ ዓይንኻ በሰር ከውጻልካስ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ። ኣታ ግብዝ፣ ቅድም ኣብ ዓይንኻ ጉንዲ ኣውጽእ፣ ሽዑ ኣብ ዓይኒ ሓውኻ በሰር ንምውጻእ ኣጸቢቕካ ትርኢ ይብለና። ካብዚ ቃል እንመሃሮ ዓቢ ትምህርቲ እንታይ እንድሕር ኢልና፣ ኣነን ንስኻትኩምን ጉድለት ካብ ነፍሲ ወከፍና ስለ ዘይጠፍእ ክንፈርድ ብቑዓት ከም ዘይኮንና እዩ። ስለዚ ካብ ፍርዲ ዘስዕበልና ፍርዲ እንፈርድ ካብ ምፍራድ እንተተቖጠብና፣ ካብ ምፍራድ ምቑጣብ ኣዝዩ ሰናይ ከም ዝኾነ እዩ ዝምህረና እዚ ቃል እዚ። ኣሜን። እዚ ኣብ መንጎ እቶም ኩሉ ምብላዕ ከም እተፈቐደሎም ዝኣምኑን እቶም ኣብቲ ዝበልዕዎ ዝጥንቀቑ ወይ ኣሕምልትታት ዝበሉ ዘሎ ዘይምቅብባል ዝፈጠሮ እንታይ እንድሕር ኢልና፣ ነቲ የሱስ ብልዒ ወይ እቲ ብኣፍ ዝኣቱ ንሰብ ከም ዘየርክሶ፣ ነቲ ካብ ኣፍ ሰብ ዝወጽእ ግና ንሰብ ከም ዘርክሶ ዝመሃሮ ትምህርቲ ብዘይምፍላጥ ወይ ብዘይምርዳእ እዩ። የሱስ ብግልጺ ኣብ ማቴዎስ 15 ካብ 10 ክሳብ 20 ወይ ኣብ ማርቆስ 7 ካብ 14 ክሳብ 23 ብዛዕባ እዚ ጽቡቕ ገይሩ ምሂርዎም። እዚ ሓቂ ኣብ ግብሪ ሃዋርያት 10 ኣብቲ ሃዋርያ ጴጥሮስ ዝረኣዮ ራእይ እውን እዚ ሓቂ ተደጊሙ እዩ። ስለዚ ኣመንቲ ዘበልና በዚ ነገር እዚ ካብ ትምክሕቲ ክንርሕቕ ኣሎና። ነቶም ብእምነት ካባና ድኽም ዝበሉ ካብ ምፍራድ ክንቁጠብ ኣለና። ምኽንያቱም ናይ ነፍሲ ወከፍና ጊልያ ኣምላኽና እዩ። ጎይታ ድማ እዩ ኣብ ነፍሲ ወከፍና ክፈርድ ስልጣን ዘለዎ። ክብሪ ንሽሙ ይኹን። ካብ 5 ክሳብ 9 እንታይ ይብለና? እቲ ሓደ ነታ ሓንቲ መዓልቲ ካብ ካልእ ኣብሊጹ ይፈልያ። እቲ ሓደ ግና ንኹላተን መዓልትታት ማዕረ ገይሩ እዩ ዝርእየን። ነፍሲ ወከፍ ብሓሳቡ ርዱእ ይኹን። እቲ ነታ መዓልቲ ዝጥንቀቐላ ንጎይታ ኢሉ ይገብሮ። እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጎይታ ኢሉ እዩ ዝበልዕ። እቲ ዝበልዕ እውን ንጎይታ ኢሉ እዩ ዝበልዕ። እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ። ንኣምላኽ ከኣ የመስግኖ። ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ፣ ንርእሱ ዝመውት ከኣ ሓደ ከኣ የልቦን። ብህይወት ተነበርና ንጎይታ ኢና ንነብር፣ ወይስ እንተ ሞትና ንጎይታ ኢና ንመውት? እሞ ብህይወት ተነበርና ወይስ እንተ ሞትና ናይ ጎይታ ኢና። ስለዚ ኸኣ እዩ ክርስቶስ ጎይታ ምዉታትን ህያዋን ምእንቲ ክኸውን ኢሉ ዝሞተን ህያው ዝኾነን ይብለና። ሕጂ እውን ከምቲ ካብ ቁጽሪ 1 ክሳብ 4 ዝረኣናዮ፣ ኣብ መንጎ ኣመንቲ ዘሎ ምፍልላይን ከመይ ጌርና ምስቲ ዘሎና ፍልልያት ኩላህና ተሳኒና ምስቲ ዘሎና ፍልልያት ርዱኣት ኮይንና ንጎይታ ክነኽብር ከም ዘሎና ኢና ንርኢ ዘሎና። ኣሜን ዶ? ምስ ፍልልይና ክንነብር ንኽእል ኢና። ብሓሳብ ተፈላሊና ማለት ብሓንሳብ ክንከይድ ኣይንኽእልና ማለት ኣይኮነን። ኣብ ናይ ሓበሻ ቤተክርስትያን ጸገም ዘሎ እዚ እዩ። ኣብ ዝተፈላለየ ሓሳብ ናይ ምዕንጋድ ዓቕሚ የብላን እቲ ንሕና ንግልገለሉ ቤተክርስትያን። ናይ ዝተፈላለየ ኣይድያ ዘለዎ ሰብ ናይ ምቕባል ዓቕሚ ወይ ድማ ናይ ምዕንጋድ ዓቕሚ ብጣዕሚ ድሩት እዩ። That's why እኮ ሽግር ዝፍጠር። That's why ምፍልላይ ዝመጽእ። እቲ ሓደ ነቲ ሓደ ክጾሮ ኣይክእልን እዩ። እቲ ሓደ ነቲ ሓደ ከቕንዖ ኣይክእልን እዩ። እቶም ዝበዛሕና ካብ ናይ ኦርቶዶክስ እምነት ዝመጻና ሰባት ስለ ዝኾንና፣ ንሕና ነዚ ኣብ ቁጽሪ 5ን 6ን ዘሎ ሓሳብ ብቐሊሉ ክንርድኦ ንኽእል ኢና ኢለ ይኣምን። Yes, unity in diversity ይከኣል እዩ። ሰሚዕኹም ቅዱሳን? ኣብቲ ዝነበርናዮ ቤት እምነት እታ ሓንቲ መዓልቲ ካብታ ሓንቲ መዓልቲ ትበልጽ እያ። ምኽንያቱም እቲ ሃይማኖት ኣብቲ ኣብ ኣውደ ኣዋርሕ ዘተኮረ ስለ ዝኾነ ማለት እዩ። ኣብ መዓልቲ ዘተኮረ፣ ኩለን መዓልትታት ማዕረ እየን። ዝበለጸት መዓልቲ ዝበሃል ነገር የለን። ኩለን መዓልትታት ንጎይታ ዝተቐደሳ ስለ ዝኾና ማለት እዩ። ሃዋርያ ጳውሎስ ነዞም ክልተ ጉጅለታት ናይ መተዓረቒ ሓሳብ ክዛረብ ከሎ እንታይ ኢሉ? ነፍሲ ወከፍ ብሓሳቡ ርዱእ ይኹን ኢሉ። ኣሜን ዶ? ኣብዚ ዘለና ሓደ ሰብ ካባና ዝተፈለየ ምርዳእ ዘለዎ ሰብ፣ ሓደ ሓሳቡ ክዛረብ ከሎ ርዱኣት ክንከውን ኣለና። ልብና ሰፊሕ ገፊሕ ክኸውን ኣለዎ። ካልእ ሓሳብ ንምእንጋድሲ ክፉታት ክንከውን ክንክእል ኣለና። ካባኻ ዝተፈለየ ምርዳእ ስለ ዘለኒ ክትነጽገኒ ወይ ድማ ክትደፍእ ዘይምፍታን ቅዱሳን። እንታይ ኢሉ ሃዋርያ ጳውሎስ ነዞም ክልተ ጉጅለሲ? ነፍሲ ወከፍ ብሓሳቡ ርዱእ ይኹን ኢሉ። ነፍሲ ወከፍ ብሓሳቡ ርዱእ ክኸውን ዘድልዮ ስለምንታይ እንድሕር ኢልና፣ ናይ ነፍሲ ወከፍና ምርዳእ ኮነ ፍልጠትና ስለ ዝፈላለ እዩ። እንድሕሪ ነፍሲ ወከፍና ብሓሳብና ርዱኣት ኮይንና፣ ንኻልኦት ናይ ምስካም ናይ ምርዳእ ዓቕሚ ይህልወና እዩ። ምስኡ ኸኣ ተቐዳዲምና ካብ ምፍራድ ንድሕን ማለት እዩ። ኢየሱስ ክርስቶስ ጎይታ እዩ። ካብ ቁጽሪ 6 ክሳብ 9 ክነንብብ ኮለና እንታይ ይብል? እቲ ነታ መዓልቲ ዝጥንቀቐላ ንጎይታ ኢሉ ይገብሮ። እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጎይታ ኢሉ እዩ ዝበልዕ። እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ። እቲ ዘይበልዕ እውን ንጎይታ ኢሉ እዩ ንኣምላኽ የመስግኖ። ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ዝመውት ከኣ ሓደ እኳ የልቦን። ብህይወት ተነበርና ንጎይታ ኢና ንነብር፣ ወይስ እንተ ሞትና ንጎይታ ኢና ንመውት እሞ ብህይወት ተነበርና ወይስ እንተ ሞትና ናይ ጎይታ ኢና። ስለዚ ከኣ እዩ ክርስቶስ ጎይታ ምዉታትን ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነን ይብለና። ካብዚ እንመሃሮ ትምህርቲ እንታይ እዩ? ኩሉ እንገብሮ ዘበለ ንጎይታ ክኸውን ከም ዘለዎ እዩ። ኣሜን። ኣብ ቆሎሴ 3 ካብ 23 ክሳብ 24 ኬድና ክነንብብ ኮለና እንታይ ይብል? ነቲ ዓስቢ ርስቲ ካብ ጎይታ ከም እትቕበልዎ እናፈለጥኩም እትገብርዎ ዘበለ ንሰብ ዘይኮነስ ንጎይታ ከም እትገብርዎ ጌርኩም ካብ ልቢ ግበርዎ። ንጎይታና ክርስቶስ ኢኹም እትግዝእዎ ዘለኹም ይብለና። ኣሜን። ስለዚ ካብዚ ክፍሊ እንታይ ኢና ንመሃር? ኩሉ እንገብሮ ዘበለ ንሰብ ዘይኮነስ ንጎይታ ከም እንገብሮ ክንገብሮ ከም ዘለና እዩ። ብሓጺሩ ንጎይታ ንበሩ ዝብል መልእኽቲ እዩ ዘለዎ እዚ ክፍሊ እዚ። ነፍሲ ወከፍና ሓደ ክንፈልጦ ዘለና ነገር እንታይ እዩ? ኩሉ እቲ ናትና ምግባር ወይ ተግባር፣ ምንቅስቓስ፣ ኩሉ እቲ እንወስዶ ስጉምትታት ንኻልኦት ይጸልዎም እዩ። ሰሚዕኹም ኣለኹም ቅዱሳን? ነፍሲ ወከፍና በቃ ኩሉ እንገብሮ ነገራት፣ ምንቅስቓሳትና፣ ኩሉ እቲ እንወስዶ ስጉምትታት ንኻልኦት ንኸባቢና ይጸልው እዩ። ስለዚ ነዚ ፈሊጥና እቲ ናይ ግሊ ነጻነትና ብፍቕሪ ውሱን ክንገብሮ ኣዝዩ ሰናይ እዩ። ኣሜን ዶ? ከምኡ ብምግባርና ካብ ብዙሕ ፍርዲ ኢና ነምልጥ፣ ንኣሕዋትና እውን ንጠቅም። እግዚኣብሔር ስሙ ይባረክ። ኣብ ካልኣይ ቆሮንቶስ ምዕራፍ 5:15 ከይድና ክነንብብ ኮለና ከምዚ ይብል። እንታይ ኢሉ? ድሕሪ ሕጂ ኢሉ፣ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ ይብለና። ኣሜን። ኣነን ንስኻትኩምን ኣብዛ ምድሪ እዚኣ፣ ብፍላይ ካብታ ንጎይታ የሱስ ክርስቶስ ከም ናይ ግሊ መድሓኒና ዝተቐበልናላ መዓልቲ ዕለት ጀሚሩ፣ ኣነን ንስኻትኩምን ብዋጋ ዝተዓደግና ሰባት ስለ ዝኾንና፣ ናይ ገዛ ርእስና ስለ ዘይኮንና፣ ናይ ጎይታ ስለ ዝኾንና፣ ኣነን ንስኻትኩምን ክንነብር ዘለና ምእንታና ስለቲ ዝሞተን ዝተንስአን የሱስ ኢና ክንነብር ዘለና። ኣሜን ዶ? ንክርስቶስ ዝነብር ሰብ እዩ ንጎይታ ኣስሚሩ ዝሓልፍ ኣብዛ ምድሪ እዚኣ። ሃዋርያ ጳውሎስ ኣብ ገላትያ 2:20 እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ኢሉ። ክብሪ ንጎይታ ይኹን። ኣሜን። ንጎይታ ኣባኻ ክነብር እንድሕር ፈቒድና፣ ንጎይታ ኣብ ውሽጥና ክነብር፣ ንሱ ኣብዚ ስጋ እዚ ክነብር እንድሕር ፈቒድና፣ እብለኩም ኣለኹ፣ ንጎይታ እናስመርና ኢና ንነብር። እግዚኣብሔር ይመስገን። ኣሜን። ንጎይታ ባህ ዝብሎ እናመርመርና ኢና ንገብር። ኣብ ቀዳማይ ዮሃንስ 3:16 ከይድና ክነንብብ ኮለና እንታይ ይብልሲ? ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ክነሕልፍ ይግብኣና ይብለና። ኖን ክንካታዕ፣ ኖን ክንበኣስ፣ ኖን ክንናቆር፣ ኖን ንሓድሕድና ክንፋረድ፣ ምእንቲ ኣሕዋትና፣ ኣብ ክንዲ ኣሕዋትና ሲ ክሳዕ ህይወትና ክነሕልፍ ይግብኣና ይብለና ኣሎ። ካብዚ ክነንብቦ ዝጸናሕና ክፍሊ እንመሃሮ ዓቢ ትምህርቲ ንጎይታ ኢልና ክንነብር ከም ዘሎና እዩ ኢና ንመሃር። ቅዱሳን፣ እግዚኣብሔር ነፍሲ ወከፍና ጸጋ ይብዛሓልና። ኣሜን። ካብ ቁጽሪ 10 ክሳብ 12 ከይድና ነንብብ ኮለና እንታይ ይብለና? ኣነ ህያው እየ ይብል እግዚኣብሔር፣ ኩሉ ብርኪ ክሰግደለይ፣ ኩሉ ልሳኑ ንኣምላኽ ከመስግኖ እዩ ዝብል ጽሑፍ እዩ እሞ፣ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ስለምንታይ ደኣ ንስኻ ብሓውኻ ትፈርድ? ወይስ ንምንታይ ንስኻ ንሓውኻ እትንዕቕ? እምበኣርሲ ነፍሲ ወከፍና በብናይ ርእሱ ንኣምላኽ ጸብጻብ ክህብ እዩ ይብለና። ክሳብ ኣብዚ ቁጽሪ እንበጽሕ ክልተ ጉጅለታት ኢና ርኢና። እቶም ሓደ ዝፈርዱ ክኾኑ ከለዉ፣ እቶም ሓደ ድማ ዝንዕቑ እዮም። ክልቲኡ ምፍራድ ኮነ ምንዓቕ ግቡእ ከም ዘይኮነ፣ እቲ ክፈርድ ስልጣን ዘለዎ ጎይታ የሱስ ክርስቶስ ከም ዝኾነ፣ ኣመንቲ ከም ፈራዶ ኣብ መንበር ፍርዲ ክቕመጡ ከለዉ፣ ነቲ ናይ ኣምላኽ ቦታ ከም ዝወስዱ፣ እቲ ፍርዶምን ዝተዛብዐን ትኽክል ስለ ዘይከውን ክፈርዱ ከለዉ፣ ንርእሶምን ይፈርዱ ከም ዘለዉ ክንርኢ ጸኒሕና ኢና። ኣብ ቁጽሪ 10 ምስ በጻሕና እውን ነቲ ዝጀመሮ ሓሳብ እዩ ቀጺልዎ። ኣብ ቁጽሪ 10 እንታይ ኢሉ? ስለምንታይ ደኣ ንስኻ ኣብ ሓውኻ ትፈርድ? ወይስ ንምንታይ ንስኻ ንሓውኻ ትንዕቕ? ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ይብለና። እዚ ቃል እዚ ዘመሓላልፈልና መልእኽቲ እንታይ እዩ እንድሕር ኢልና፣ ካብ ምፍራድ ተቖጠብ ዝብል መልእኽቲ እዩ ዘመሓላልፈና። ኣሜን። እቲ እንፈርዶ ሰብ ኮነ እቶም ንፈርድ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ምባልና ዘይተርፍ እዩ። ስለዚ ነቲ ፍርዲ ነቲ ቅኑዕ ፈራዲ ዝኾነ ንሕደገሉ። እንተዘይኮይኑ ግና ብዛዕባ እቲ ኩሉ ተግባርና ኣብ ቅድሚኡ ሓደ ብሓደ ጸብጻብ ክንህበሉ ኢና። ካብዚ ንምድሓን እታ እንኮ ዘላትና ኣማራጺ ነቲ ፍርዲ ነቲ ቅኑዕ ፈራዲ ዝኾነ የሱስ ሓዲግና፣ ኣነ ንስኻትኩምን ሎሚ ብጽድቂ ንኣምላኽ ብምፍራሕ ንዕኡ ብምኽባር ንንበር። ከምዚ ምስ ንገብር ጥራይ ኢና ካብ ፍርዲ ነምልጥ። ጎይታ ንነፍሲ ወከፍና ጸጋን ምስትውዓልን ይሃበና። ኣሜን። ካብ 13 ክሳብ 23 ድማ እንታይ ይብል? ስለዚ ኣብ ንሓድሕድና ኣይንፍረድ፣ ሓደ እኳ ንሓዉ መዕንቀፊ ወይስ መሐንኮሊ ከይገብረሉ ግዳ እዚ ፍረዱ። ነቲ ከም ርኹስ ዝርእዮ ደኣ ንዑ እዩ ርኹስ ዝኾኖ እምበር፣ ብርእሱስ ገለ ርኹስ ከም ዘየልቦ ብጎይታና ኢየሱስ እፈልጥ ተረዲኤዮ እውን ኣለኹ። ሓውኻ በቲ ብልዕኻ እንተጓሃየ፣ ደጊም ብፍቕሪ ኣይኮንካን ትኸይድ ዘለኻ እሞ፣ ነቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ። መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር፣ ብልዕን መስተን ኣይኮነትን እሞ፣ ነቲ ሰናይኩም ኣይትጽረፍዎ። እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ፣ ብሰቡን ፍቱን እዩ። እምበኣር እስከ ኣስኣሰር ናይ ሰላምን ነገርን ኣስኣሰር ንሓድሕድናን ዝሓንጽን ንስኣብ። ነቲ ተግባር ኣምላኽ ብምኽንያት ብልዒ ኣይተፍርሶ። ኩሉ ንጹሕ እዩ፣ ነቲ ብውልውል ዝበልዕ ሰብ ግና ክፉእ እዩ። ሓውኻ ዝዕንቀፈሉ ዘበለ ዘይምግባር፣ ስጋ ዘይምብላዕ ወይስ ወይኒ ዘይምስታይ ጽቡቕ እዩ። ንስኻ ኣታ እምነት ዘላትካ ኣብ ቅድሚ ኣምላኽ ንርእስኻ ትሕልዋ። እቲ በቲ ጽቡቕ ኢሉ ዝፈተኖ ነገር ኣብ ርእሱ ዘይፈርድ ብፁዕ እዩ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እሞ እቲ እናተወላወለ ዝበልዕ ብእምነት ስለ ዘይበልዐ ይኹነን ይብለና። እዚ ክፍሊ እዚ ያው ከምቲ ሓሳብኩም ክትህብዎ ዝጸናሕኩም፣ ኣብዚ ሓዋርያ ጳውሎስ ብተደጋጋሚ እተጠቐሙሉ ቃል እንታይ እዩ እንድሕር ኢልና፣ ኣይትፍረድ ዝብል ቃል ወይ ድማ ብዛዕባ ምፍራድ እዩ ጸቒጡ ተዛሪቡ ኣብዚ ክፍሊ እዚ። ስለምንታይ እዩ ኣስሚሩ ክንፈርድ ከም ዘይብልና ኣብዚ ተዛሪቡ እንድሕር ኢልና፣ ከምቲ ኣብ ላዕሊ ክብሎ ዝጸናሕኩ ሓደ እቲ ናይ ምፍራድ ስልጣን ንዓና እተዋህበ ከም ዘይኮነ ከርእየና ስለ ዝደለየ ክኸውን ከሎ፣ ካልኣይ ድማ ካብቲ ምፍራድ ዘስዕቦ ሳዕቤናት ክንድሕን መታን እዩ። ኣሜን ዶ? ኣብ ቁጽሪ 13 እንታይ ይብል? ስለዚ ኣብ ንሓድሕድና ኣይንፍረድ፣ ሓደ እኳ ንሓዉ መዕንቀፊ ወይስ መሐንኮሊ ከይገብረሉ ግዳ እዚ ፍረዱ ይብለና። እዚ ኣይንፍረድ ዝብል ቃል ብግሪክ እንታይ እዩ ዝብሎ? ክሪኖ ዝብሎ፣ ክሪኖ እዩ ዝብሎ። ትርጉም ናይዚ ቃል ድማ እንታይ ማለት እዩ? ምፍራድ፣ ምውቃስ፣ ምኹናን፣ ሕነ ምፍዳይ፣ ምፍልላይ ምግባር፣ ኮነ ኢልካ ምትንኳል ዝብል ትርጉም እዩ ዘለዎ። ስለዚ ኣብዚ ሃዋርያ ጳውሎስ እንታይ እዩ ዝብለና ዘሎ? ንሕናቶም ዳግም እተወለድና ካብዚ ነገራት እዚ ክንርሕቕ ከም ዘሎና እዩ ዝነግረና ዘሎ። ኣሜን ዶ? እንድሕር ኣስተብሂልኩም ዋላ ኣብ ፌስቡክ ፔጅኩም እንድሕር ሪኢኹም፣ ሕጂ ኣብቲ ሚድያ፣ ብሚድያ ንሪኦ ነገር እንታይ እንድሕር ኢልና፣ ሓዉ ንሓዉ ክፈርድ ከሎ ኢና ንርኢ ዘለና። ኣብ ንሓድሕዱ ክፈራረድ እዩ ዝውዕል ዘሎ ሰብ። ኣይኮነን ዶ ቅዱሳን? መጽሓፍ ቅዱስ ግን ከምኡ ኣይኮነን ዝነግረና ዘሎ። ሓደ ሰብ ንሓዉ ከቐንዕ ብሑጋ ወሲዱ ጸዊዑ ክመክር ገለ ኣይትርኢን ኢኻ። ሓፍ ፈጠቕ ከብሎ ጥራይ ከሎ ኢኻ ትርኢ። ንሕና ዝተዛብዐ ፍርዲ ኢና ንህብ። ቅኑዕ ፈራዲ ኣብ ሰማይ ኣሎ። ሓውና ዮናታን ጸቒጡ ይዛረብ ነይሩ። እቲ ቅኑዕ ፈራዲ ከም ግብርና ከማን ዘይፈረደና ኣምላኽ ኣብ ሰማይ ኣሎ። ስለዚ እቲ ፍርዲ ንዕኡ ንሕደገሉ፣ ንሕና ንዕኡ ንንበር። ሃዋርያ ጳውሎስ ኣብ ንሓድሕድና ኣይንፍረድ ምስ በለ ቀጺሉ እንታይ ኢሉ? ማንም ንሓዉ መዐንቀፊ ወይስ መሐንኮሊ ከይገብረሉ ግዳ እዚ ፍረዱ ኢሉ። ኣብዚ ብተዘዋዋሪ እንታይ እዩ ዝብለና ዘሎ? ካብ ምፍራድ ተቖጠቡ እዩ ዝብለና ዘሎ። ማንም ሰብ ንሓዉ መዐንቀፊ ወይስ መሐንኮሊ ገይሩ ኣብ ቅድሚ እግዚኣብሔር ተቐባልነት ዝረክብ የልቦን። ምኽንያቱም ሰብ ንዝዘርኦ ስለ ዝዓጽድ ማለት እዩ። እዚ ኣብ መዓልታዊ ህይወትና ንሪኦ እዩ። በቃ ኣመንቲ ተባሂሎም ክፍሕሱ ዝውዕሉ መሊኦም ኣለዉ። ንውድቀት ኣሕዋቶም ከፋጥኑ ለይትን መዓልትን ድቃስ ዝስእኑ ብዙሓት እዮም። ስሞም ዘጥፍኡ ብዙሓት እዮም። እግዚኣብሔር ምሕረት ይግበረሎም። እግዚኣብሔር የዒንቲ ልቦንኦም የብርሃሎም። ቅዱሳን፣ ንሓውኻ መዐንቀፍን መሐንኮልን ጌርካ ኣብ ቅድሚ እግዚኣብሔር ተቐባልነት ኣይትረክብን ኢኻ። እግዚኣብሔር ምስቶም ቅኑዓት ቅኑዕ እዩ፣ ምስቶም ጠዋያት ድማ ከምኡ እዩ። ኣብ ገላትያ 6:7 ሰብ ነቲ ዝዘርኦ ንዕኡ ክዓጽድ እዩ እሞ ኣይትጠበሩ፣ ኣምላኽ ኣይእሾን ይብለና። ስለዚ እንዘርኦ ክንፈልጥ ኣዝዩ ሰናይ። ሎሚ እንታይ ኢና ንዘርእ ዘለና? ኣብ ኣሕዋትና፣ ኣብቶም ዘገልግሉና ኣገልገልቲ እንታይ ኢና ክንዘርእ ንውዕል? ዝዘራእናዮ ኢና ንዓጽድ። ክርስትያን ካብ ኣፍና ዘይጠቅም ዘበለ ክወጽእ ከም ዘይብሉ እዩ መጽሓፍ ቅዱስ ዝነግረና። ብለሲን ተዛረቡ ቅዱሳን። ሓደ ይነግረኒ ነይሩ ሲ፣ ኣነ እግዚኣብሔር ብዛዕባ እዚ ካብ ኣፍካ ሲ ህይወት ዘለዎ ቃል ምውፃእ ብዙሕ ይምህረኒ ነይሩ። ሕጂ ናብኡ ክኣቱ ስለ ዘይደለኹ እየ። ግን ብዛዕባ እታ መርገም ክዛረብ ማለት እዩ። ሓደ ሰብ ክረግም ከሎ ኢሉካ፣ እቲ መርገም ካብኡ ስለ ዝወፅእ ዘሎ ንዕኡ ዲፋይል ገይሩ እዩ ናብ ካልእ ዝኸይድ። ቅዱሳን ይርዳእኩም ደሎ? እቲ ካባና ዝወፅእ ነገር ንዓና እዩ ዘርክሰና። ጎይታ ኢየሱስ ክርስቶስ እቲ ናባና ዝኣቱ ኣየርክስን ኢሉ፣ እቲ ካብ ውሽጥኻ ዝወፅእ እዩ ዘርክስ ኢሉ። Whatever curse you speak፣ ቅድሚ ነቲ ሰብ እቲ፣ ነቲ ዝረገምካዮ፣ ኣብቲ ዝረገምካዮ ሰብ ምብፅሑ ንዓኻ እዩ ዲፋይል ዝገብረካ፣ ንዓኻ እዩ ዘርክሰካ፣ ንዓኻ እዩ ዝቐትለካ። ስለዚ ካብ ኣፍካ ዘይጠቅም ዘበለ፣ መርገም ዘበለ ኣይውፃእ። ንርእስኻ ኢኻ ትረግማ ዘለኻ። እግዚኣብሔር ምስትውዓልና የስፋሓዮ። ሰብ ዝዘርኦ ንዕኡ እዩ ዝዓጽድ ማለት ንኽፉእ ጥራይ ኣይኮነን ቅዱሳን። ሰብ ዝዘርኦ ንዕኡ ይዓጽድ ማለት ንሕማቕ ጥራይ ኣይኮነን ቅዱሳን። እንድሕር በረኸት ኣብ ኣትሞስፌርካ ትዘርእ ኮይንካ፣ በረኸት ኣብ ኣሕዋትካን ኣሓትካን ትዘርእ እንድሕር ኮይንካ፣ ቅድም ከምቲ ክትረግም ከለኻ ንዓኻ፣ ብዓኻ ሓሊፉ ንዓኻ ርኪሱ ዝኸይድ፣ እቲ በረኸትካ ንዓኻ ቅድም ብዓኻ ስለ ዝሓልፍ ዘሎ መጀመርያ ንስኻ ኢኻ ትባረኽ። ኣሜን ዶ ቅዱሳን? እዚ ህይወት ዘይብሉ ቃል ኣይትዛረቡ ቅዱሳን። ጎይታ የሱስ ክርስቶስ እንታይ ኢሉ ሲ? እዚ ዝነግረኩም ዘለኹ ቃልሲ ኢሉ መንፈስ እዩ ህይወት እውን ኢሉ። ኣሜን ዶ? መጽሓፍ ቅዱስ ኣብ ምሳሌ እኮ ሞትን ህይወትን ኣብ ትሕቲ ስልጣን መልሓስ ኢሉ፣ ምሽ? ቶም ዘፍቅርዋ ድማ ፍሪኣ ይበሉ ኢሉ። እቲ ትምገቦ ዘለኻ እቲ ካብ ኣፍካ ዝወፀ እዩ። እንታይ ኢኻ ክትዘርእ ትውዕል ዘለኻ? እንታይ ኢኻ ክትዘርእ ትውዕል? ኣብ ሓውኻ፣ ኣብ ሓፍትኻ፣ ኣብ ህይወትካ፣ ኣብ ሓዳርካ፣ ኣብ ህይወት ደቅኻ እንታይ ኢኻ ትዛረብ ትውዕል? እንታይ ኢኻ ትዛረብ ትውዕል? ሎሚ እንዛረቦ ነገር ብምስትውዓል ነውፃዮ። ስምዑኒ፣ እታ ሱናማዊት ሰበይቲ እኮ ወዳ እኮ ሞይቱ ኣደቂሳቶ እኮ ኩሉ ሰብ ክሓታ ከሎ እንታይ እያ ትብል ነይራ? ኩሉ ደሓን ዶ ክብልዋ ከሎ ኩሉ ደሓን እንዳበለት እያ ትኸይድ ነይራ። ደሓን ዲ ነይሩ ቤታ? ደሓን ዲ ቤቱ ነይሩ? ኩሉ ሰላም እናበለት ትኸይድ። ሰላም ዲ ነይሩ ቤታ? ሙት እኮ እያ ደቂሳ ነይራ። ግን ካብ ኣፋ ናይ ሞት ነገር ክትዛረብ ኮላ ኣይትርእዩን ኢኹም። ካብ ኣፋ ዘይጠቅም ነገር ክወፅእ ኣይትርእይዋን ኢኹም። ከምኡ ስለ ዝገበረት ድማ እቲ ዝሞተ ነገራ ህያው ኮይኑ ረኺባቶ። ዝሞተ ነገርኩም ህያው ኮይኑ ክትረኽብዎ እንድሕር ደሊኹም ህይወት ዘለዎ ቃል ተዛረቡ። ክብሪ ንጎይታ ይኹን። ኣሜን ዶ? ብዙሕ ምተዛረብኩ ነይረ ትማሊ። ጎይታ በዚ ቃል እዚ ብጣዕሚ ብዙሕ ተዛሪቡኒ። ብፍላይ እዚ ካብ ኣፍና ነውፅኦ ነገራት ሲ ብጣዕሚ ወሳንነት ከም ዘለዎ ይዛረበኒ ነይሩ። ክብሪ ንጎይታ ይኹን። ኣብ ማቴዎስ 12 ካብ 36 ክሳብ 37 እንታይ ይብለና ሲ? ኣነ ግና ኢሉ ብዘረባኻ ኢኻ ትጸድቕ፣ ብዘረባኻ ኢኻ ትኹነን እሞ ሰብ ዝዛረቦ ዘበለ ዘይጠቅም ኩሉ ቃል ኣምላኽ ብመዓልቲ ፍርዲ ጸብጻብ ክህብሉ እዮም እሞ እብለኩም ኣለኹ ይብለና። ኣብ ዕብራውያን 9:27 ድማ ከምቲ ንሰብ ሓንሳብ ምሟት ብድሕሪኡ ፍርዲ ተሰርዖ ይብለና። ስለዚ ሲ ካብ ፍርዲ እታ ትሞልቀላ መንገዲ ከፍርደካ ካብ ዝኽእል ነገራት ንርእስኻ ብምጥንቃቕ እዩ። እግዚኣብሔር ስሙ ይባረክ። ኣብ ዕብራውያን 10:27 እንታይ ይብል ሲ? ስለዚ ከዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እምበር ደጊምሲ ስለ ሓጢኣት ዝስዋእ መስዋዕቲ የልቦን ይብለና። ዕብራውያን 10:27። ኣብ ካልኣይ ጴጥሮስ ምዕራፍ 2 4:9፣ ከምኡውን ኣብ ካልኣይ ጴጥሮስ 3:7 ከይድና ክነንብብ ከለና እንታይ ይብል? ኣምላኽ ግና ነቶም ሓጢኣት ዝገብሩ መላእኽቲ እኳ ናብ ገሃነብ ደርብዩ፣ ብመቑሕ ጸልማት ተኣሲሮም ንፍርዲ ክህልዉ ኣሕሊፉ ሃቦም እምበር፣ ከም ዘይነሓፎም። እምበኣርሲ ጐይታ ነቶም ፈራሕቲ እግዚኣብሄር ካብ ፈተና ከውጽኦም፣ ንገበርቲ ዓመጻ ግና እናቐጽዐ ንመዓልቲ ፍርዲ ክህልዎም ይፈልጥ እዩ። እቲ ሕጂ ዘሎ ሰማያትን ምድርን ግና ብቓሉ ተዓቒሩ ኣሎ። ክሳብ መዓልቲ ፍርዲ፣ ክሳብ ጥፍኣቶም ንእግዚኣብሔር ዘይፈርሑ ሰባት እውን ንሓዊ ይሕልው ኣሎ ይብለና። ነፍሲ ወከፍና ክንፈልጦ ዘለና ነገር እንታይ እዩ? እቲ ናይ ምፍራድ ስልጣን ናትና ከም ዘይኮነ፣ መጽሓፍ ቅዱስና እቲ ናይ ምፍራድ ስልጣን ናይ እግዚኣብሔር ኣቦን ወልድን ከም ዝኾነ ይነግረና እዩ። እግዚኣብሔር ኣቦ ፈራዲ ከም ዝኾነ፣ ሮሜ 2፣ ካብ ቁጽሪ 2 ክሳብ 3፣ ሮሜ 14 ቁጽሪ 10ን 12፣ ኣብ ቀዳማይ ጴጥሮስ 1:17፣ ቀዳማይ ጴጥሮስ 2:23፣ ራእይ ዮሃንስ 20 ካብ 11 ክሳብ 15 ይነግረና እዩ። የሱስ ክርስቶስ ከም ዝፈርድ ድማ ዮሃንስ 9:39፣ ማቴዎስ 16:27፣ ማቴዎስ 25 ካብ 31 ክሳብ 46፣ ግብረ ሃዋርያት 10:42፣ ከምኡ እናበለ ብዙሕ ጥቕስታት ኣለና ማለት እዩ። ኣብ ምዕራፍ 14 ቁጽሪ 14 እንታይ ይብለና? ነቲ ከም ርኹስ ዝሪኦ ደኣ ንዑ እዩ ርኹስ ዝኾኖ እምበር፣ ብርእሱስ ገለ ርኹስ እኳ ከም ዘየልቦ ብጎይታና የሱስ እፈልጥ ተረዲኤ እውን ኣለኹ ይብል። ኣብዚ ሃዋርያ ጳውሎስ እንታይ እዩ ዝብል ዘሎ እንድሕር ኢልና፣ ብብልዒ ዝመጽእ ርኽሰት የለን እዩ ዝብል ዘሎ። ኣሜን። ብሓጺሩ ኣመለኻኽታና እዩ ኣብ ንሓድሕድና ምፍልላይ ዘምጽእ ዘሎ። ስለዚ ኣመለኻኽታና ነመዓራሪ እዩ ዝብለና ዘሎ። ኣመለኻኽታና ስለ ዝተፈላለየ እዩ ፍልልይ ዘሎ። እቲ ሓደ ርኹስ ኣይኮነን፣ በቃ እቲ ዘሎ ተረዲእዎ ኣሎ። እቲ ሓደ ግን በቃ ከምኡ ርኹስ ኢሉ ስለ ዝሓስብ ከምኡ እዩ ማለት እዩ። ጎይታ የሱስ ብዛዕባ እዚ ጉዳይ ከምቲ ኣንቶ ኣሕዋተይ ዝገልጽዎ ዝነበሩ ኣብ ማርቆስ 7 ካብ ቁጽሪ 1 ክሳብ 15 ኣብ ዘሎ ክፍሊ ብሰፊሑ ተዛሪቡሉ ኣሎ። ርኹስ ዝበሃል ምግቢ ወይ ብልዒ የልቦን። ሰብ ብብልዒ ኣይረክስን እዩ። ንሰብ ዘርክሶ ከምቲ ዓንቶይ ክብሎ ዝጸናሕኩ ብልዒ ዘይኮነ፣ ከምቲ ጎይታ የሱስ ክርስቶስ ዝበሎ፣ እቲ ካብ ሰብ ዝወጽእ እዩ ንሰብ ዘርክሶ። ቅዱሳን፣ ካብ ኣፍና ነውጽኦ፣ ካብ ውሽጥና ነውጽኦ እንሓስቦ ነገራት ብጣዕሚ ጥንቃቐ ዘድልዮ እዩ። ቅዱሳን፣ ንዓና እዩ ዲፋይል ዝገብረና፣ ንዓና እዩ ዘርክሰና። መጀመርያ ቅድሚ ንኻልኦት ምርካሱ ንዓኻ እዩ ዘርክሰካ። ቅድሚ ንኻልኦት እቲ ትብሎ ነገር ኣብ ካልኦት ምብጽሑ ንዓኻ እዩ ብዕጽፊ ዝመጽእ። ስምዑኒ፣ ዘርእኻሲ፣ ሓንቲ ፍረ ወዲቓሲ፣ ሓንቲ ፍረ ኮይና ኣይኮነትን ትትስእ፣ ኣይኮነን ዲ ቅዱሳን? ሓንቲ ፍረ ዘሪእኻ ሓንቲ ፍረ ኣይኮንካን ትዓጽድ። ስለዚ ክንዘርእ ከለና፣ እቲ ኣብ ልዕሊ ሰብ ዝዘራእናዮ ንሕና ብዕጽፊ ኢና ንዓጽዶ። ቅዱሳን፣ ይረዳእኩም፣ እዚ ነገር እዚ ኣብ ውሽጥኹም ይሰወጥኩም። ቅዱሳን፣ ክፉእ ነገር ካብ ምዝራእ መታን ክንጥንቀቕ፣ መታን ሰናይ ሰናይ ክንዘርእ፣ መታን ጽቡቕ ጽቡቕ ክንዘርእ። ቅዱሳን፣ ዘርኢ ይበዝሕ እዩ። ስለዚ ዝበዝሕ ነገር ኢና ንዘርእ ዘለና እሞ እቲ ንዘርኦ ነገር ንጠንቀቕ ቅዱሳን። ካብ ወጻኢ ናብ ሰብ ዝኣቱ ግና ከርክሶ ኣይክእልን እዩ። እዚ ናይ ሰብ ዘረባ ኣይኮነን ቅዱሳን፣ ጎይታ ባዕሉ እዩ ተዛሪብዎ። ሃዋርያ ጳውሎስ እዚ ምርዳእ ኣብ ውሽጡ ስለ ዘሎ እዩ ብትብዓት፣ ነቲ ከም ርኹስ ዝሪኦ ደኣ እዩ ንዑ እዩ ርኹስ ዝኾነ እምበር ብርእሱ ገለ ርኹስ እኳ ከም ዘየልቦ ብጎይታና የሱስ እፈልጥ ተረዲኤዮ እውን ኣለኹ ኢሉ። እግዚኣብሔር ይመስገን። ኣብ ቁጽሪ 15 እንታይ ኢሉ? ሓውኻ በቲ ብልዕኻ እንተጓሃየ፣ ደጊም ብፍቕሪ ኣይኮንካን እትኸይድ ዘለኻ እሞ፣ ነቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ ይብለና። ኣብዚ ሃዋርያ ጳውሎስ እንታይ ዝብለና ዘሎ ቅዱሳን? ምስ ኣሕዋትናን ኣሓትናን ክንነብር ኮለና ብምርዳእ ክንመላለስ ከም ዘሎና እዩ ዝነግረና ዘሎ። ብሓጺሩ ንሓውኻ ክትረብሕ ዋላ ብልዒ ይትረፍካ፣ ንሓውኻ ብፍቕሪ ጥራይ ኢኻ ክትከስቦ ትኽእል እሞ ፍቕሪ ኣቐድም እዩ ዝብለና ዘሎ። እግዚኣብሔር ይመስገን። ብፍቕሪ ዘይሰኣር ነገር የለን። ብፍቕሪ ዘይማረኽ ነገር ሰብ የለን። ንሕና እኮ ፍቕሪ ክርስቶስ ይማሪኹና። ከምዚ ተዘይጌርካ ከምዚ ክትከውን ኢኻ ተባሂልና ኣይኮንናን መጺና። ንሕና እኮ ጎይታ ኢየሱስ ክርስቶስ የፍቅረካ እዩ። ስሌኻ ኣብ መስቀል ቀራንዮ ሞይቱ፣ ስሌኻ በቃ ዋጋ ከፊሉ። ፍቕሪ ክርስቶስ ምስ ኣዘንተውልና ኢና ብፍቕሩ ተማሪኽና ናብ ኢየሱስ ክርስቶስ መጺና። ፍቕሪ እዩ ዝማርኽ ቅዱሳን፣ ፍቕሪ እዩ ዝስዕር። ካብ 16 ክሳብ 18 እንታይ ይብል? መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን እሞ ነቲ ሰናይኩም ኣይተጽርፍዎ። እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ ብሰቡን ፍቱን ይብለና። ኣብዚ እንታይ እዩ ዝብለና ዘሎ? እቲ ንሰናይኩም ዘጽርፍ ነገር ካባኻትኩም ኣርሕቑ እዩ ዝብለና ዘሎ። ኣሜን ዶ? ነዚ ከመይ ኢና ንገብር እንድሕር ኢልና፣ ምስ ኣሕዋትናን ኣሓትናን ብፍቕሪ ብምምልላስ ኢና ንገብሮ። ኣሜን ዶ? መጽሓፍ ቅዱስ ኣብ ሮሜ 15:1 ከምዚ ይብል፣ እምበኣርሲ ንሕና ብርቱዓት ዝኾንና ድኻም እቶም ድኹማት ክንጸውር ንርእስና እውን ባህ ከይነብል ይግብኣና ይብለና። ነዚ ክንገብር ብፍቕሪ ኣምላኽ እተሰነፍና ብፍቕሪ እንመላለስ ክንከውን ኣሎና። እንተዘይኮይኑ ግና ክንገብሮ ኣዝዩ ኣጸጋሚ እዩ። ከምኡ ስለ ዝኾነ እዩ ሃዋርያ ጳውሎስ ኣብ ቁጽሪ 18 እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ ብሰቡን ፍቱን ኢሉ። እግዚኣብሔር ይመስገን። እግዚኣብሔር ነፍሲ ወከፍና ጸጋ የብዝሓና። ኣሜን። ኣብ ቁጽሪ 19 ድማ እንታይ ይብልሲ፣ እምበኣር እስከ ኣስኣሰር ናይ ሰላም ነገርን ኣስኣሰር ንሓድሕድና ዝሓንጽ ንስዓብ ኢሉ። ኣሜን ዶ? ኣሜን። ምስዓብ ይኹነና። ኣስኣሰር ናይ ሰላም ነገርን ኣስኣሰር ንሓድሕድና ዝሓንጽ ንስዓብ። እንድሕር ኣስኣሰር ናይ ሰላም ነገርን ኣስኣሰር ንሓድሕድና ዝሓንጽ ንስዕብ እንድሕር ኮይና፣ ኣብ ማእኸልና እንታይ እዩ ዝኸውን እንድሕር ኢልና፣ ባእሲ፣ ምቅንናዕ፣ ምፍራድ ይርሕቕ ማለት እዩ። እግዚኣብሔር ይመስገን። ጽልኢ ቦታ ኣይረክብን እዩ ማለት እዩ። ሎሚ ጎይታ ነፍሲ ወከፍና ነዚ ነገር እዚ ክንገብር ጸጋ የብዝሓልና። ኣሜን። ምስትውዓልና የስፍሓዮ። መጽሓፍ ቅዱስና ክንስዕቦምን ክንገብሮምን ወይ ክነዘውትሮም ዝግብኡና ነገራት ኣብ ዝተፈላለየ ክፍልታት ይነግረና እዩ። ንኣብነት ኣብ ሮሜ 12:13 እንታይ ይብል? ንቅዱሳን ብዘድልዮም ዘበለ ክነማቕሎም ንምቕባል ኣጋይሽ ክንቀዳደም ከም ዘሎና ይነግረና እዩ። ሓቀይ ዶ ቅዱሳን? ብዘድልዮም ንቅዱሳን ኣማቕሉ፣ ንምቕባል ጋሻ ተቐዳደሙ ብለና። እዚ ነገር ይብዝሓልና። ኣሜን ዶ? እቲ ጋሻ እንታይ ዓይነት በረኸት ሒዙ ከም ዝመጽእ ኣይትፈልጥን ኢኻ። እግዚኣብሔር ይመስገን። እታ ሱናማዊት ሰበይቲ እኮ ነቲ ናይ እግዚኣብሔር ሰብ በቲ ኣፍ ደጊኣ ይሓልፍ ይመላለስ ስለ ዝነበረ ሪኣያ፣ እዚ ሰብ እዚ ንኣገልግሎት በዚ ኩሉ ግዜ ይንቀሳቐስ እዩ እሞ በዚ ክሓልፍ ከሎ መታን ከዕርፍ ዘዕርፈሉ ቦታ ንስራሓሉ ኢላ። ንዕኡ ክተዕርፎ ብምሕሳባ፣ ንዕኡ ብምዕራፋ፣ ነቲ ናይ እግዚኣብሔር ሰብ ናብ ቤታ ብምእታዋ፣ እቲ ናይ ዘመናት ጸሎታ ተመሊሱ። እግዚኣብሔር ይመስገን። ውሉድ ረኺባ። ውሉድ ምርካብ ጥራይ ኣይኮነን ቅዱሳን፣ ኣብታ ምድሪ ጥሜት ከም ዝመጽእ፣ እግዚኣብሔር ጥሜት ከም ዘምጽእ ምስ ፈለጠ ናይ እግዚኣብሔር ሰብ ነታ ሰብ ከይዱ፣ ነታ ዘገልገለቶ ከይዱ መታን ከይትጠሚ ን7 ዓመት ኣብ ካልእ ስፍራ ጸኒሓ ክትምለስ ነጊርዋ። እግዚኣብሔር ይመስገን። ክትምለስ ኮላ ድማ እግዚኣብሔር ንዘገልገልዎ ዝርስዕ ኣምላኽ ስለ ዘይኮነ እግዚኣብሔር ናይቲ ዘይነበረቶ ናይ 7 ዓመት በረኸታ ብዕጽፊ ክምለሰላ ኣዚዙ። ኣሜን ዶ? ንጋሻ ምቕባል ብጣዕሚ ብጣዕሚ በረኸት ኣለዎ ቅዱሳን። ኣበይ እሞ የለኹን እኮ ኢኻ ዘብል እኮ። ሕጂ እኮ ዋላ ክርስትያን የለኹን ወፂአ ኣለኹ ይብል ኣብ ገዛ ከሎ ማለት እዩ። እግዚኣብሔር በዚ በረኸት እዚ ይባረኩም። ኣብ ቀዳማይ ቆሮንጦስ 14 ቁፅሪ 1 ድማ ንፍቕሪ ክንስዕብ፣ ብመንፈሳዊ ውህበት ወይ ንመንፈሳዊ ውህበት ክንብህግ፣ ክንበይ፣ ክንቀንዕ ከም ዘሎና ይነግረና። እግዚኣብሔር ይመስገን። ኣሜን። ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳኻ ክትንበዩ፣ በዚ ነገር እዚ ቢዚ ኩኑ እዩ ዝብለና ዘሎ። ብነገር ቢዚ ካብ ንኸውን፣ ክፍኣት ብምሕሳብ፣ እንቅፋት ንምዃን ካብ ንጓየሲ መንፈሳዊ ነገር ኣብ ህይወትና ክግለጽ ንርእስና እንተንሓብእ ምሓሸና። እግዚኣብሔር ይመስገን። ኣሜን ዶ? ብፍላይ ኣብዚ ዘመን እዚ ንወረ ግዜ ክህልወና የብሉን። ንሕሜት ግዜ ክህልወና የብሉን። ንምጽልላ፣ ንምቅንናእ ግዜ ክህልወና የብሉን። ኢየሱስ ክርስቶስ ጎይታ እዩ። ኣብ ፊልጲ 3:12 ክሳብ 14 ድማ ንክርስቶስ ክንመስል ከም ዘሎና ይነግረና እዩ። ሃዋርያ ጳውሎስ እንታይ ኢሉ? ኣነ ነቲ ንዕኡ ክኸውን ብክርስቶስ የሱስ ዝተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳእኹ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ እጎይ ኣለኹ ኢሉ። ሎሚ ከምዚ ናይ ሃዋርያ ጳውሎስ ምጉያይ ይኹነልና። ኣሜን ዶ? ኣብ ቀዳማይ ተሰሎንቄ 5:15 ድማ፣ እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ፣ ግናኸ ኩሉ ሳዕ ንሓድሕድኩም ንኹሉ ሰናይ ንምግባር ተጋደሉ ይብለና። ኣሜን ዶ? ክርስትያን ከምዚ ክንገብር ኢና ተጸዊዕና። ንሓድሕድና ክንፈራረድ፣ ንሓድሕድና ክንወናጀል፣ ንሓድሕድና ኢድና ክንጠቋቆም ኣይተጸዋዕናን። ኣብ ቀዳማይ ጢሞቴዎስ 6:11 እንታይ ኢሉ ሃዋርያ ጳውሎስ ክምዕዶ ንደይ? ኣታ ናይ ኣምላኽ ሰብ ኢሎ፣ ንስኻ ግና ካብዚ ሕደም እሞ ደድሕር ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ ኢሎ። ኣሜን ዶ? ንዓና እውን ደድሕር ጽድቂ፣ ደድሕር ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ምስዓብ ይኹነና። ኣሜን። ኣብ ካልኣይ ጢሞቴዎስ 2:22 ድማ፣ ካብ ትምኒት ጉብዝና ህደም፣ ምስቶም ብንጹሕ ልቢ ንእግዚኣብሔር ዝጽውዑኻ ኣሰር ጽድቅን እምነትን ፍቕርን ሰላምን ሰዓብ ይብለና። ንሕና ነዚ ኢና ክንስዕብ ተጸዊዕና ዘለና። ኣብ መዝሙር 34:14 እንታይ ይብለና ሲ? ካብ እከይ ርሓቕ፣ ኣሜን፣ ሰናይ ከኣ ግበር፣ ንሰላም ደለያ ሰዓባ እውን ይብለና። ኣብ ዕብራውያን 12:14 ድማ፣ ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብዋ ይብለና። ኣሜን። እዚ ነገር እዚ ይብዝሓና። ኢየሱስ ጎይታ እዩ። 20 ክሳብ 23 እንታይ ይብለና? ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ። ኩሉ ንጹሕ እዩ። ነቲ ብውልውል ዝበልዕ ሰብ ግና ክፉእ እዩ። ሓውኻ ዝዕንቀፈሉ ዘበለ ዘይምግባር። ኣሜን። ስጋ ዘይምብላዕ ወይስ ወይኒ ዘይምስታይ ጽቡቕ እዩ። ንስኻ እንድሕር ዝዕንቅፎ ኮይኑ ይትረፍካ እዩ ዝብለና ዘሎ። ንስኻ ኣታ እምነት ዘላትካ ኣብ ቅድሚ ኣምላኽ ንርእስኻ ትህልውኸ፣ እቲ በቲ ጽቡቕ ኢሉ ዝፈተኖ ነገር ኣብ ርእሱ ዘይፈርድ ብፁዕ እዩ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እሞ፣ እቲ እናተወላወለ ዝበልዕ ብእምነት ስለ ዘይበልዕ ይኹነን ኢሉ። ኣብዚ ኣብቲ ዝዓበየ ነገር ክነተኩር ከም ዘሎና እዩ ዝነግረና ዘሎ። ኣሜን ዶ? መጽሓፍ ቅዱስ ኩሉ ንጹሕ እንድሕር ኢሉና፣ ቅዱሳን፣ መጽሓፍ ቅዱስ ኩሉ ንጹሕ እንድሕር ኢሉና፣ ነቲ ቃል ኣምላኽ ዝበለና ክንቅበሎ እዩ ዘሎና። ናይ ባዕልና፣ ኣብ ባዕልና፣ ኣብ ናትና ፍልስፍና ክንኣቱ የብልናን። እግዚኣብሔር ኩሉ ንጹሕ እዩ እንድሕር ኢሉ ንጹሕ እዩ። እቲ ሽግር ከምዚ ንሪኦ ዘለና ኣብቲ ብልዒ ዘይኮነስ እቶም ብዛዕባ እቲ ብልዒ ዘለዎም ምርዳእ እዩ። ኣብ ምርዳእ እዩ፣ ኣብቲ ምቕባል እዩ፣ ኣብቲ ኣጠማምታ፣ ኣብ መለኻኽታና እዩ ሽግር ዘሎ። ኣብቲ ብልዒ ኣይኮነን እኮ እቲ ሽግር። እቲ ብልዒ ኣይኮነን ሽግር ኮይኑ ዘሎ። ናይቲ ሰብ ኣተሓሳስባ እዩ ሽግር ኮይኑ ዘሎ። ስለዚ እቶም ርዱኣት ዝኾንና ሰባት ነቶም ከምዚ ኸማና ርድኢት ዘይብሎም ሰባት ክንከስቦም ከም ዘለና እዩ እዚ ቃል እዚ ዝነግረና ዘሎ። ኣሜን ዶ? ሓውኻ ዝዕንቀፈሉ ዘበለ ዘይምግባር ኢሉ። ስጋ ድዩ ይትረፈካ፣ ከምቲ እዮባ ዝበሎ፣ ንዑፋን ኢኻ ትበልዕ፣ በይንኻ ኣብ ገዛኻ እቲ ትገብሮ ትደሊ ትገብር። ወይኒ ክትሰቲ ከለኻ፣ እዝስ ጴንጤ ተባሂሉ፣ እዝስ ኣማኒ ተባሂሉ ከመይ ገይሩ ወይኒ ይሰቲ ኢሎም ብኣኻ ካብ ዝዕንቀፉ ኣብ ቅድሚኦም ኣይትግበሮ። ማለት ንሰባት ክዕንቅፍ ይኽእል እዩ እትብሎም ነገራት ብምሉኡ ካብ ምግባር ተቖጠብ እዩ ዝብለና ዘሎ። እግዚኣብሔር ይመስገን። ኣሜን ዶ? ዕላማኻሲ ንሰባት ምኽሳብ ክኸውን ኣለዎ። ሃዋርያ ጳውሎስ ይመሳሰል እኮ እዩ ነይሩ። ጨጉሩ ላጺ ሓንሳብ ሓንሳብ ተመሳሲሉስ ይኣቱ እኮ እዩ። መታን ክኸስቦም ኢሉስ ዘይገብሮ ነገር እኮ የለን። ስለዚ ንሕና ዓላማናሲ ነቶም ሰባት ንኽንከስብ ክኸውን ክኽእል ኣለዎ። ንሰብሲ ክንከስሮ የብልናን እዩ ብሓጺሩ። ኣሜን ዶ? ንስኻ እታ እምነት ዘላትካ ኣብ ቅድሚ ኣምላኽ ንርእስኻ ትህልውኸ? እቲ ብጽቡቕ ኢሉ ዝፈተኖ ነገር ኣብ ርእሱ ዘይፈርድ ብፁዕ ኢሉ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ። እቲ እናተወላወለ ዝበልዕ ብእምነት ስለ ዘይበልዕ ይኹነን ይብለና። ስለዚ ኩሉ ንገብሮ ዘበለ ኩሉ ድማ ብእምነት ክንገብር ከም ዘለና፣ እቲ ብእምነት ዘይኮነ ነገር ኩሉ፣ ብእምነት ዘይኮነ እንገብሮ ነገራት ድማ ሓጢኣት ከም ዝኾነ፣ ብምውልዋል ንገብሮ ዘበለ ኩሉ ክንኩነን ከም ዝገብረና እዩ ዝነግረና ዘሎ። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸግኡ የብዝሓልኩም። ወዲኤ ኣለኹ። ኣእዳውኩም ኣልዕሉ እሞ ጸሊና ክንውድእ ኢና።